ቀዳማይ ቆሮንቶስ ምዕራፍ 11 ከምቲ ኣነ ንክርስቶስ ዝመስለ ዘለኹ ንስኻትኩም ውን ንዓይ ምሰሉ። ብዅሉ ስለ እትዝክሩንን ካባይ ዝተቐበልኩምዎ ትምህርቲ እውን ኣጽኒዕኹም ስለ ዝሓዝኩምዎን እንእደኩም ኣለኹም። ግናኸ ርእሲ ሰብኣይ ክርስቶስ፣ ርእሲ ሰበይት ኸዓ ሰብኣይ፣ ርእሲ ክርስቶስ እውን እግዚኣብሔር ከም ዝኾነ ኽትፈልጡ ደሊ ኣለኹም። እቲ ኽጽሊ እንተሎ ወይ ክንበ እንተሎ ነቲ ርእሱ ዝጕልበብ ነቲ ርእሱ ዝኾነ ክርስቶስ ይሕስሮ። እታ ኽትጽሊ እንተላ ወይ ክትንበ እንተላ ርእሳ ዘይትጕልበብ ሰበይቲ ድማ ከምታ ልጺቲ ርእሲ እያ እሞ ነቲ ርእሳ ዝኾነ ሰብኣይ ትሕስሮ። ሰበይቲ ዘይትጕልበብ እንተ ኾይና ግና ጸጕራ ትላጸ ወይ ትቈረጽ። እምበኣርስ ንሰበይቲ ምቑራጽ ወይ ምልጻይ ጸጕራ ዘንውራ ካብ ኰነ ትጐልበብ። ሰብኣይ ምስሊ እግዚኣብሔርን ክብሩን ዝገልጽ ስለ ዝኾነ ክጕልበብ ኣይግብኦን እዩ። ሰበይቲ ግና ክብሪ ሰብኣይ እትገልጽ። ሰበይቲ እያ ካብ ሰብኣይ ዝተረኸበት እምበር ሰብኣይ ካብ ሰበይቲ ኣይተረኸበን እሞ። ከምኡ እውን ሰበይቲ እያ ምእንቲ ሰብኣይ ኣይዝተፈጠረት እምበር ሰብኣይ ምእንቲ ሰበይቲ ኣይተፈጥረን። በዚ ምኽንያት እዙይን ምእንትቶም መላእኽትን ሰበይቲ ኣብ ርእሳ ምልክት ሥልጣን ናይ ሰብኣያ ክህልዋ ይግባእ። በቲ ኣብ ጐይታ ዘለና ሕይወት ግና ሰበይቲ ብዘይ ሰብኣይ፣ ሰብኣይ ድማ ብዘይ ሰበይቲ ከቶ ኣይኸውንን እዩ። ከምቲ ሰበይቲ ካብ ሰብኣይ ዝኾነት ከምኡውን ሰብኣይ ካብ ሰበይቲ እዩ ዝውለድ፣ ኵሉ ኸዓ ካብ እግዚኣብሔር እዩ። እስኪ በዓልኻትኩም ሐሰብዎም፣ ሰበይቲ ርእሳ እንተይተጐልበበት ናብ እግዚኣብሔር ክትጽልዶ ይግባእ እዩ? ወይ ከዓ ሰብኣይ ጸጕሩ እንተንውሐ ነውሪ ምዃኑስ እቲ ተፈጥሮ በዓል ዶ ኣየምህረኩምን እዩ? ሰበይቲ ጸጕራ እንተነውሐት ግና ክንዲ መጐልበብ ጸጕሪ ተዋሂብዋ እዩ እሞ ንዓኣ ኽብረታ እዩ። ዝኾነ ሰብ ብዛዕባ እዚ ነገር እዙ ዝጠራጠር እንተልዩ የስተውዕል። ንሕናን እተን ናይ እግዚኣብሔር ኣብያተ ክርስቲያንን ካብዙይ ዝተፈለየ ልማድ የብልናን። ክትእከቡ እንተለኹም እትገብርዎ ክንዲ ንጽቡቕ ንሕማቕ ስለ ዝኾነ በዚ ዝህበኩም ዘለኹ ትእዛዝ ኣይንእደኩምን እየ። ቅድሚ ዅሉ ከም ቤተ ክርስቲያን ክትእከቡ እንተለኹም ኣብ ማእኸልኩም ምፍላይ ከም ዘሎ ሰሚዐ ኣለኹም። ካብቲ ዝሰማዕኽዎ እውን ገሊኡ ኣኣምኖ እየ። እቶም ቁንዓት ምእንቲ ኽግሃዱስ ኣብ ማእኸልኩም ምፍላይ ክኸውን ግድን እዩ። እቲ ብሓደ ምእካብኩም መኣዲ ጐይታ ንምብላዕ ኣይኮነን። ምኽንያቱ ክትበልዑ እንተለኹም ነፍሲ ወከፍ ተቐዳዲሙ ደድራሩ ይበልዕ። እቲ ሓደ እንትጠሚ እቲ ሓደ ይሰክር። እትበልዑሉን እትሰትዩሉን ኣባይቱ ዶ የብልኩምን ኢኹም? ነቶም ዘይብሎም እተሕፍርዎም ዘለኹምስ ንቤተ ክርስቲያን ንእግዚኣብሔር ንዕቅኩም ዲኹም? እንታይ እመኽእለኩም እየ ወይ እንታይ እመኽብል? በዚ ዶ ክንእደኩም እየ? ከቶ ኣይንእደኩምን። እቲ ንዓኻትኩም ዘመሓላልፈልኩም ነቲ ካብ ጐይታ ኢየሱስ ተቐበልክዎ እዩ። ጐይታና ኢየሱስ በታ ዝተትሓዘላ ለይቲ ሕብስቲ ዓለም ኣመስጊኑ ቈሪሱ እንኩም ብልዑ፣ እዙይ ምእንታኻትኩም ዝውሃብ ሥጋ እዩ፣ እዙይ ንመዘበከርታይ ግበርዎም በለም። ከምኡ ኸዓ ምስ ተደረሩ ነቲ ጽዋዕ ኣልዒሉ፣ እዚ ጽዋዕ እዙይ ብደመይ ዝኸውን ሓድሽ ኪዳን እዩ፣ ኣብ ትሰትይዎ ጊዜ ኵሉ ንመዘከርታይ ግበርዎ በለ። ነዚ ሕብስቱ እዙ ኣብ እትበልዕዎ ነዚ ጽዋዕ እዙ እውን ኣብ ትሰትይዎ ጊዜ ዅሉ ክሳዕ ጐይታ ዝመጽእ ሞቱ ኢኹም እትነግሩ። ስለዙይ እንተይተገብኦ ሕብስቲ ጐይታ ዝበልዕ ወይ ጽዋዕ ጐይታ ዝሰቲ ናይ ጐይታ ሥጋን ደምን እዩ ዝብድል። እምበኣር ሰብ ካብዚ ሕብስቱ እዙ ቅድሚ ምብልዑን ካብዚ ጽዋዕ እዙ ቅድሚ ምስታይን ርእሱ ይመርምር። እንተይተገብኦ ዝበልዕን ዝሰትን ናይ ጐይታ ሥጋ ስለ ዘይፈለጠ ኣብ ርእሱ ፍርዱ እዩ ዘምጽእ። በዚ ምኽንያት እዙ እዮም ኣብ ማእኸልኩም ብዙሓት ድኹማትን ሕሙማትን ዘለዉ፣ ዝሞቱ እውን ብዙሓት እዮም። ንበዓልትና ብትኽክል እንተንፈርድስ ኣሚ ተፈረደናን ነይሩ። እንተኾነ ግና ጐይታ ኽፈርደና እንተሎ ይግሥጸና እዩ ዘሎም። እዙ ኸዓ ምስ ዓለም ምእንቲ ከይንኹነን ኢሉ እዩ። ስለዙ ኣሕዋተይ ንመኣዲ ጐይታ ክትእከቡ እንተለኹም ንስ ንሳትኩም ደኣ ተጸባበዩ። ምእካብኩም ንፍርዲ ምእንቲ ከይኸውን ዝጠመየ እንተልዩ ኣብ ገዝኡ ይብላዕ። ነቲ ዝተረፈ ግና ምስ መጻእኹ ክሰርዐልኩም እየ።